كبرات تعذبتنا مخفت مدبنا قريبنا صنحنا الدرفي استمعيركم ما ختكونوا تسفى نجبر أسعبنا دما مدب قلحتينا حزنا لكم قريبنا زلنا مدب قلحتا نلومي نبعلا برعد جت زيرا زلا متشم أبي هو تعود كون كان خطوات بزح مسنا خلات حالف كأخنا بعود تبتح نبنا تدارينا وزحت عوتات السبات بزح ما نجرات مسجدلات سجيرهم من بعود كبوتحو النريم نايلومي تحستا مدبق قلحتان بار نزز دسسي كخون حدا من اسيو ناليا ناي سدرا انا كايدن كلو حلافنت سكيمو مالتيو ابتمرتو دما ازي عوت زخونه من اسينا حزنا لكم قريمنا زولنا كتكاتاتولنا بخوري نعدم هیوت آمنای من بارق عزو آمنای من بارق آلسی قدنیو کلو مسجدل قدنیو نأخت قادل ننفسها و نزا نفسي كعوتي ترايلكا يأمن نمبر زبل حدا ما دمس أو توماس الأزار مسيوتني حدا من إسي كما ساسلو انت فتنكو أب حدا رنتا سميرن كساخف علي جزي أي وسدان أب هيوت تطح زخانة مجدي كهلو حق تفطرون زفقر يكونن أجد أم خوينو تطح من جدي أنت قانا فون أبجيكا من جدي تقوى عسكن زلخا زبره دوليو هيوت حرقوت قوت زملاء بفتناتات زتخبر دسيتيان نتحلف زلاف قطعتي وسيئرو زواتيئو نهيوت كم ساعات إيد نابد الله يزاورا سبي هيوت زفتن كاب كونه سون نهيوت كسعر نايقدن يخون تمرتي كم قداماي علامو سريعو حرقوت قوت هيوت نقوان نقاديفو نام أزل عود زمرح زولو تامهاراي حدر طلول حدر فولي تامهاراي استمحرازي كل انتنو مالتي بدسبليني يكون بهجراونتو على انت حقيقة كسبب بهجراونت أتيو أبغي أخيبا انت محرز وسكسكا مالتي حدر بتعمي نفوع تمهراي رأي علامة زلوا تقول زول الشجرات أجامات تسفاهي قرأت علامة فريتو هو تزغط زلوا سام حدر طول الآدمي زبحال بخل تشحن حدن عمة مهرتيو آمن محدار نؤزبا إلى برعيد إيقعر اتباع العدي توليد عبيو جنابون أسن كله دما كلبت بتنابرا أركيبلو نام أدت تمرتي كساتفون أفدقتا ترقيد يتسانيحوو جنا مستوم واحد ليس زنبر سب مجدي أيس أنونيو كم زبحال حدر نتي أبعد مئن ساعة زير خبط مرتي أهادي لو كفلمو نام عدة مرتي تتأمبيرو أبتا توليدو زعبي اللعد دما فلتت كأسن تبكيسو كوينو دما حدر تولادي تجرك نسو قانقو أديو أبيتو حديقو بقانقو أبلين تمرتخ أسم جميرو إذن مسناخل كوينو أي رخبون كم عدت مرتي كي تقلله كاب قداماي كساب حمشاي كفلي أب إقعار زازيمو ناي مأكلاي درجات مرتو تخاتاتيلو ناب كالاي درجات سقاقيرو حجي ناي عصرت حدا كفلي تمرتو أم كتتالي ركب حدر نتي بمولو ونز جمورة مرتي ناب جزاء نبصرة بحالويتو العلة بي إنا مزقبه باللجاتات إنا عتره عبز بتيحو وزولو درجة زي بتيحو كونتات مهارة ويدحر بايتاي أبتمرتي زنبرا نخام كابتي قدام كفلي دحر دبالكو كوانت نبركو بتمرتي دحريو كالاي كابتوم
ናይ ብልጫ ካብ ቀዳማይ ክሳብ ሳልሳይ ዝወፁ ካብኦም ሓደ ኮይነ ማለት እዩ ከዓ ብካላይ ብምሳት ዓዊተ ማለት ብካላይ ክፍሊ ቀፂለ ከምኡ ድማ ካብቶም ብልጫ እናወሰድኩ ክሳብ ካብ ካላይ ክሳብ ታሽዓይ ክፍሊ ብልጫ እናወሰድኩ ቀፂለ ማለት እዩ ድሕሪ ታሽዓይ ክፍሊ ኩነታት ነብራውን ክፀልወኒ ጀሚሩ ካብዚ ዝኸፍአ ማለት ክፀልወና ብምኻሉ ብርትዕ ይብለኒ ነይሩ ማለት እዩ እዚ ክኸውን ግን ሓድር ምስ ናብራ እናተቃለሰ መስገደል እናሓለፈ እዩ መሳለል ዓወት ዝሓዘ ድሌት ትምህርቱን ናብራ ቤቱን ክልተ ዘይናፃፀሉ ገጻት ናይ ሓንቲ ሳንቲም ኮንዎ ስድራ ሃጓፋት ናይ ቤታ ካብዝን ካብትን እናምፀት ክትውትፍ እምበር ድሌታት ሓድር ተረዲኡ ሃጓፋቱ ክመልእ ዝኽእል ሰብ ኣይነበረን ድሕሪ ሞት ወላዲኡ ምንባይ ስድራ ናብ ሓድር እዩ ወዲኡ እንተተባሃለ እውን ምግናን ኣይከውንን ናብራ ስድራ ክመርሕ በቲ ድማ ድሌት ትምህርቱ ከርዊ ኣብ ሓደ ኣጣሚርካ ክስራሕ ዝከኣል እኳ እንተዘይመሰለ ብዕላማ ዝጓዓዝ ሰብ ግን ዓንቃፊ የብሉን ነብራደ ሕጂት ነብራ ብርትዕ ዝብለካ ቀንዲ ሓንሳብ ናብ ከም ትነብራ ናባኻይ ዝተርፍ ሓንሳብ ማለት እዩ ሕጂ ናብዚ ሰሪሕካ ሸቂጥካ ማዕረ ምሱ ትምህርትኻስ ወላ እኽሊ እንዳሸመትካ እውን ትምሃር ማለት እዩ ንምንታይ ክብደካ እዩ ትነብራ ድሕሪ ዘይበላዕካ ክትነብር ኣይክትክእልኒ ኣይክትነብርኒ ከም ቅፃል የለን ማለት ሰርቫይ ትገብርና ሕጂ እዚ ኸ ንምሽፈኒ ይሰርሕ ማለት እዩ ናብ ስራሕ ሕጂ ቆጠባዊ ሸቕለት ኣሎ ምስ ትምህርቲ ማለት እዩ እዚ ኸ ሕጂ ሃስየካ እንተኾነ ግን ናይ ግድን ክተርፍ ስለ ዘይብለይ ትምህርቲ ብፀገም ገጢመን ኢልካ መሰናኽል ከም ዘይከውን ተረድየ በቃ ሽግር ይገጥመካ ትስዕሮ ናብራን ትምህርትን ብሓንሳብ ኣሰኒ ክጓዓዝ ከም ዘለዎ ከሎ ጌና ዝሓንፀፆ መደቢ ነይሩ ካብ ማኣዲ ትምህርቲ ከታርፎ ዘይክእል ስራሕ መሪፁ ድማ ኣብ ምትግባሩ ተጓየየ ኣብ ትሕቲ ምምሕዳር ንኡዞባ ዒላ በርዒድ ዝጥርነፋ ዓድታት እንቋቑሖ ኣኪቡ ኣብ መንገዲ ኣስመራ ከረን ዝርከብ መስመር ዒላ በርዒድ እንቋቑሖ ናሸጠ በቲ ድማ መፅሓፍቱ እናገንፀለ ናብራ ኣብ ምምሕዳር ተፀሚዱ ግዜ መፅናዕቲ ካብ ድቃሱ እናሰውእ እውን ዘለዎ ግዜ እናመሓደር እዩ ዝጓዓዝ ሕጂ ካልኩም ንስራሕ እኳ ዝሰርሕ እየ ሕጂቲ ቀንዲ ኣነ እንቋቑሖ ዝበልካ ዘለኹ ማለት እዩ ልዕል ነዊሕ ግዜ ንዑ የሰርሕ ካልእ ስራሕታት ምስ ተወደየ ዋላ ዝትርየ ዘለካ ቀውዒ ገለ ኩሉ ሰራርሕካ ናብይኻ ክትምለስ ማለት እዩ ከትካ ምስታ ትምህርቲ ዝኸይድ ደራ ንሳ እያ ንምንታይ ዳ ንሳ መሪፅካ ካልእ ስራሕ ደ ይትመረፅ ከላ ክንበልካና ኦኬ ፅቡቕ ሕጂ ኣነ ብዝኾነ ክፅዋዓካ ክእል መምህር ሞክ ኤግዛም ኣሎ እዚኣ ስራሕ እንቋቑሖ ግን ኣውርዳ ቢልካ ፅባሕ ክትሸጣ ትኽእል ኢኻ በዛ መገዲ መሪፃ ኢኻ እምበር ካልእ ስራሕ ስለ ዘይሰርሕ ድኹም ስለ ዝኾንኩ ይኮንኩን በዛ ዝመርፃ ዘለኹ ማለት ሓድር ካብ መበቆል ዓዱ እናመፀኢ ትምህርቱ ዝከታተል ካብ ኢጋዓር ናብ ዒላ በርዒድ እትርከብ ቤት ትምህርቲ 7 ኪሎ ሜትር እናተጓዓዘ ትምህርቱ ዝከታተል ራሕቂ ቦታ እውን ከም መምኽኔታ ከቕርቦ ኣይደለየን ሓድር ክዕወቴ ዝብል ስነ ሓሳብ ኣበጊሱ ጥራዩ ዝጓዓዝ ሚስጢር ዓወቱ እውን እዚ ኸይኮነ ኣይተርፍን ኣብነታዊ ዝገብሮ ናይ ዝተምሃራይ ዝንድሕር ኢና ተምሃራይ ሓድር ሓደ ግዚኡ ኣኽቢሩ ዝመጽ እዩ ልዕሊ 7 ኪሎ ሜትር ተጓዒዙ ክመጽእ ከሎ ኣብዚ ቤት ትምህርቲ እዚ ሰዓት 8 ክላስ ንጅምር ንሱ ግን ልክዕ ሰዓት 7 ኣብዚ ቤት ትምህርቲ እዚ ይርከብ ኣብዚ ቤት ትምህርቲ ዝተረኺቡ ከጽንዕ ዘይተረድኡ ሕቶታት እንድሕር ኣሎ ንመምሃራኑ ክሓትት ይኸትር እዮም ማለት እዩ ስለዚ ከምዚ እናገበረ ተገዳስነት ናብ ትምህርቱ ብልዑል ህንጥይነት ናብዚ ቤት ትምህርቲ እዚ ይመጽእ ኣሎ ማለት እዩ ኣነ ንሓድር ልክዕ ከምዞም ናይ ተስዓታት ዝነበሩ ተምሃሮ ቆሜ ዘዋዳድርዎ ማለት እዩ ወይ ቆሜ ዝሪኦ ማለት እዩ ምክንያቱ ሓድርቱ ዝቕመጠሉ ዘሎ ከባቢ ልቺ ዘይብሉ ዝኾነ ኣክሰስ ናይ ቴክኖሎጂ ዋላ ሓንቲ ዘይብሉ ክነሱ ልዕሊ ዞም ኣብዚ ዘለዉ ተምሃሮ ልዕልዮም እዩ ዝፈልጥ ማለት ዝኾነ ሓበሬታታት ብሬድዮን ብጋዜጣን ልዕሊ ዝፈልጦም ሓድር ማለት እዩ ፕላስ ኣብ ግዜ ምኽባር ማለት እዩ ሓንሳብ ዋላ ዳርጋ መብዛሕትኡ ግዜ ከማን ልክዕ ዋላ ንዳይሬክተር ቀዲምዎ ኣብዚ ቤት ትምህርቲ ዝርከብ ተምሃሮ ኣዝዩ ካብቶም ንምክሓሎም ተምሃሮ ሓደ ሓድር እዩ ማለት እዩ ብደይ ንሱ እውን ዕዩኡ ብግቡእ ይሰርሕ ኣብ ግዚኡ ይኹን ኣብ ኩሉ ብጣዕሚ ንጡፍ ተምሃራይ ማለት እዩ ኣብ ትምህርቲ ክመፅእ ከሎ ኩላ ተምሃራይ ካብዚ ከባቢ ከላ ክትመፅእ ክነሳ ደንጊያ ገለ ትመፅእ ንሱ ግን ካብ ርሑቕ ቦታ ካብ ጉባ እንዳመፀ ከሎ ቅድሚ መምህር ኣብዚኣ ሰዓት 7 ኣሎ የፅንዕ ይፀንሓካ
أزي بلوت مستغل زول الشجرات أجاماتن تسفاخي قرأت علامة فريتو هو تزغط زال سبيب إذا بدو تعتزم تمرت زبال مجرتها ومسرته كتبده يخا تمهر مالي حجي تمهر كان نتشجر كتفتح انت كون كاصبح نقو منتايقه حجي كله بده تاتك بد انت كون حدا نجر يرايني تسالي سيرز رايني انتاي صباح نقو هاجر ناس دحرانا زي تمهركوس قالت يحوتي صباحكم ماري كلونيوم انا صلواك حضروا لمي مالتي ما قدني ابت كبد هنا تشجر انا نزل لك شقط من شجر يبلوني ولا يقطمني ጫማ ይሳን ክዳን ይሳን ስናይ ወላ ሓንቲ ሰብሲ በቲ ውሽጣዊ ትርኢቲና ና ተሓሳስቡ ኢና መዝነምበር ወላ በር ክዳን ጽቡቕ ከትካ ዝበለጸ ነገር ከትካ ይኮነን ነዚ ስለ ዝተረዳኹ ክማር ኣኽኢልኒ እዚ ዝሓሳብ ዝብናለት ተማሃራይ ሓድር ጽልዋ መዛንኡ ሲዒሩ መዘንኡ ክጸሉ ዝኽኣለ ኣብነታዊ ተማሃራዩ እትን ምንባር ዝቃሎሶን ኣብ ትምህርቱ ዘመዝግቦ ዓወትን ኣብ ልዕል መዛንኡ ልዑል ዝኾነ ክብሪ ከትርፍ ኣኽኢልዎ እዩ ሓደ እዋን ሓድር ንድሕሪት ተመሊሱ ካብ ዘጋጠሞ ፍጻሜ ዘዕለለና ንመልቀቕ ፈተና ማእከላይ ደረጃ ዝኸውን መኽፈሊ ገንዘብ ሲኢኑ ተሸጊሩ ኣብ ዝነበረሉ እዋን ብቤት ትምህርቱን ደቂ መምሃርቱን ዝተገበረሉ ሓገዝ ኣብ መልቀቕ ፈተና ክሳተፍ ከም ዝኽኣለ እዩ ዝዕልል እዚ ድማ መርኣያ ልዑል ክብረቱ ዘብርህ እዩ ኩሉ ተምሃራይ ንሓድር ብጉቡ እዩ ሪስፔክት ዝኽበሮ ማለት እዩ ክብሪ ዝህቦ ስለምንታይ እንዳሃደና እቲ ኣካይዳ ናይ ሓድር ናይ ሓድር ዘሎ ኣካይዳ ልዕሊ ዝኾነ ይኹን እቲ ተምሃራይ ዝኣምነሉ ተምሃራይና ሓድር ክትብሎ ከለኻ ብጉቡ ዘጣቐ ኣብ ሓድር ማለት እዩ ጽቡቕ ርድኢት ዘለዎ ኣብ ሓድር እዩ ናይዚ ርድኢት እዚ እውን ክሳብ ሓንቲ ግዜ ተምሃሮ ኣዋፂኦም ማለት እዩ ብስኻ ትገብሮ ዘለኻ ኣካይዳ ሕጉሳት ስለ ዝኾና ኢሎም ኣዋፂኦም ክሳብ ክዳን ከዲኖም እዮም ተምሃሮ ማለት እዮም ባዕሎም ብናቶም ተበግሶ እዚ ተምሃራይ እዚ ኩልንትንኡ ብቑዕ ተምሃራይ እዩ ዋላ እውን ንዓና ይጸልወና እዩ ግን ከምቲ ናቱ ክንገብር ብዘይምኽኣልና እንዳሓዘና ሕጂ ግን እዚ ተምሃራይ እዚ ክሕገዝ ስለ ዘለዎ እስከ ገለ ንበርክት ተባሂሎም ባዕሎም ንባዕሎም ቶም ዝነበሩ ተምሃሮ ዓቕሞም ኣዋፂኦም ማለት እዮም ክሳብ ክዳን ከዲኖም ማለት እዩ ስለዚ ሕጂ እንታይ የርእየካ ንተምሃሮ ብጉቡ እዩ ዝጸሉ ብጉቡ እዩ ዝጸልዎም ተምሃሮ ከዓ ብዙሕ ትፅቢት ኣለዎም ከምቲ ናቶም ኣካይዳ ክኸዱ ከዓ ድሌት ኣለዎም ማለት እዩ ሓድር ከሎጌና ትምህርቲ ክፍልም እንከሎ ሓደ ኣብ እምርኡ ዝሰኣሎ ስእሊ ነይርዎ ንሱ ድማ መምህር ናይ ምዃን ድሌት እዩ ነዚ ኣብዚ ደረጃ ዘብፅሖ ሕብረተሰብ መስኡ ክኸፍሎ ስለ ዝሓቀነ እዩ ሕጂ ዕላማ እንታይ መስል ኣብ ምምሃር ኣነ ቀንዲ ደስ ዝብለኒ ወይ ዝበህጎ መምህር ምዃን እየ ዝፈቱ መምህር ምዃን ከንታይ ማለት እዩ ምምርኻን ሕብረተሰብ ምምሃር ማለት እዩ ካልእ ዋላ ሓንቲ ይኮነን ንሓደ ዘይፈልጥ ዝነበረ ካማኻ ምቕያር ማለት እዩ ቀልቢ ወላዲ ኩሉ ግዜ ምስ ድሌት ውሉድ እዩ ሰናይ ሓሳብ ውላዱ ሰሚሩ ክርኢ ይህቅን ክእረም ዝግብኦ እናኣረመ እቲ ክቕፅል ዘለዎ እናደገፈ ማዕረ ደቁ ኣብ ዓወቶም ይሳተፍ ወላዲት ሓድር እውን ዕላማ ውልዳ ሰሚሩ ክትርኢ ብተስፋያ ኣብ ጎኑ ትርከብ ነስናሚ ንትሓገሰግሎ ሃይ እንፈርሕ ግሎ ኣካን ገለብ ፀሓየ ከምእኒ ከገለ ዓውነኒ ገለንፈዓኒ ብዘምን እንጀርብ ሓር ገለንፈዓና ተሓስቦ ክትፍጽም ብዕላማ ክትጓዓዝ ይግባእ ዕላማ ብስራሕ ንሓሳባት ክውን ይገብር ዘይሓስብን ዘይሓልምን ልዕሊ ኩሉ ድማ ዘይፅዕርን ዘይሰርሕን ሕልምታት ክቐትል እምበር ናብ ጋህዲ ክቕይር ዓቕሚ ኣይህልዎን ምንባር ሚስጢር እዩ ሚስጢራቱ ክትፈትሕ ከዓ ከቢድ ግድል ይሓተካ ጎንን ቋቑሖ እንዳትወትውን ክልተ መዓልታት ናይ ትምህርቲ ኣብ ዒላ በረድያ ዝውዕለ ማለት እዩ ናምብሄ ናይ ምምሃር ምስትምሃር ዘካይዶ ሕጂ ናብዚ እንታይ ብርትዒ ዝብለካ ኣብዝውን ነቲ ኣብ ዝመጻእካ ሰሞን ነቲ ምስቲ መጽናዕቲ ክብርትዓካ እዩ ግና ደሓን እዩ ሕጂ እውን ኣብቲ ዘለና ዓቕመይ ክሳብ ዘለካ እዩ ንምንታይ ደው ትብል ክትፅዕር ክትከላለካ ማለት እዩ ኢልካ ስራሕካ ናጽናዕካ እናተዋረድካ እዩ ዋላ ሓንቲ ፀገም የለን ማለት እዩ መጠረሻ ከምዚ ሽግር ሕሊፍካ ክትዕወት ኢኻ ማለት እዩ ተዓወት ናይ ግድን እዩ ማለት